ሚኒስትሪ ዞባዊ ምምሕዳራት ንዘይመንበሪ ዝካረ ናይ ብሕትን ናይ መንግስትን ኣባይቲ ዝምልከት ዝተመሓየሸ መምርሒ ኣውፂኡ። ምኽፋል ግብሪ መንግስቲ ኣብ መላእ ሃገር ብፅፈት ይካየድ ከም ዘሎ ተሓቢሩ። ኣብ ዞባ ማእከል ምፍራይ ዓሳታት ኣብ ጥዑም ማይ ዝምልከት ዓውደ ዘተ ብ23 ጥሪ ተኻይዱ። ፕረዚደንት ቬነዙዌላ ፕረዚደንታዊ ምርጫ ሃገሩ ከም ዝወዳደር ብወግዒ ኣፍሊጡ። ህንዲ ንጸጥታ ማያት ደቡባዊ ምብራቕ ኤስያ ዝዝቲ ዋዕላ ወዲባ። ንግዳዊ ስምምዕ ኤስያን ፓሲፊክን ኣብ ዝመጽእ ወርሒ መጋቢት ክኽተም ኣብ ስምምዕ ተበጺሑ። ዝርዝር ዜና። ሚኒስትሪ ዞባዊ ምምሕዳራት ካብ 1 ለካቲት 2018 ጀሚሩ ተግባራዊ ዝኸውን ንዘይመንበሪ ዝካረ ናይ ብሕትን ናይ መንግስትን ኣባይቲ ዝምልከት ብሃገር ደረጃ ዝስርሓሉ ዝተመሓየሸ መምርሒ ኣውፂኡ። ብመሰረት እዚ ወፂኡ ዘሎ መምርሒ መጠን ክፍሊት ክራይ ብቐንዱ ኣብ ዓቐን ስፍሓት ገዛ ዝምርኮስ ኮይኑ ከተማታት፣ ሓውሲ ከተማታትን ገጠራትን ብዓይነትን ደረጃን ኣባይቲ፣ ትሕተ ቅርጽን ማሕበራዊ ኣገልግሎታትን ስለ ዝፈላለያ መጠን ወርሓዊ ክፍሊት ኣብ 10 ናይ ክራይ ዞናት ዝተኸፋፈለ እዩ። በዚ ድማ ኣብ ቀዳማይ ዞን ዝምደቡ ንዘይመንበሪ ዝካረዩ ኣባይቲ ዝለዓለ፣ ኣብ 10ይ ዞን ዝምደቡ ድማ ዝተሓተ መጠን ክራይ ይኽፈለሎም። ብተወሳኺ ኣብ ነፍሲ ወከፍ ዝካረ ቤት ዝርከብ ክፉት መሬት ክሳብ 500 ትርብዒት ሜትሮ ዝስፍሓቱ ባዶ መሬት ብሕሳብ 4 ናቕፋ ንሓደ ትርብዒት ሜትሮ፣ ካብ 501 ትርብዒት ሜትሮ ንላዕሊ ኸኣ ብሕሳብ 3 ናቕፋ ንሓደ ትርብዒት ሜትሮ ይቕመር። ስለዚ ኣካረይትን ነባራት ተኻረይትን ካብ 1 ለካቲት ጀሚሮም ናይ ብሕቲ ኣባይቲ ነናብ ኣብ ንኡስ ዞባኦም ዝርከብ ኣብያተ ጽሕፈት ምምሕዳር ክራይ ኣባይቲ፣ ናይ መንግስቲ ኣባይቲ ድማ ናብ ምምሕዳር ክራይ ኣባይቲ እናቐረቡ ውዕል ክራዮም ከሐድሱን ክምዝግቡን ግዴታ ኣለዎም። ሓደስቲ ተኻረይቲ ድማ ክራይ ካብ ዝጀመሩሉ ዕለት ኣትሒዞም ብተመሳሳሊ ውዕላቶም ከመዝግቡ ይሕተቱ። ነዚ ተዋሂቡ ዘሎ መምርሒ ዝጥሕስ ኣካራዪ፣ ማለት ውዕል ክራይ ከይገበረ ዘካሪ ወይ ወርሓዊ ክራይ ካብ ዝግባእ ንላዕሊ ዝኸፍል፣ ብሕጊ ከም ዝሕተት እቲ ዝተመሓየሸ መምርሒ የነጽር። ዝኸበርኩም ተዓዘብትና፣ ዝርዝር ትሕዝቶ ናይዚ ዝተመሓየሸ መምርሒ ኣብ ናይ ጽባሕ ዓርቢ 26 ጥሪ ሕታም ጋዜጣ ሓዳስ ኤርትራ ክወጽእ ምዃኑ ንሕብር። ኣብ ካልእ ዜና ምስ ንሰግር፣ ምኽፋል ግብሪ መንግስቲ ኣብ መላእ ሃገር ብጽፈት ይካየድ ከም ዘሎ ተሓቢሩ። ሸዊት ገብረ ብርሃን ንሰብ መዚ ኣታዊ ውሽጢ ሃገር ብምዝራብ ዘዳለወቶ ዜናዊ ጸብጻብ ይስዕብ። መስርሕ ምኽፋል ግብሪ መንግስቲ ብመሰረት ዝወጸ ሰሌዳ ግዜን ደረጃ ከፈልትን ኣብ መላእ ሃገር ብጽፈት ይሰላሰል ከም ዘሎ ኣብ ሚኒስትሪ ፋይናንስ ዋና ዳይሬክተር ክፍሊ ኣታዊ ውሽጢ ሃገር ኣቶ ዮሃንስ ኢሳቅ ንኤሪና ሓቢሩ። ግብሪ ካብ ካልኦት ናይ ኣገልግሎት ክፍሊታት ፍልይ ዝበለ እዩ ዝበለ ኣቶ ዮሃንስ፣ ብዝምልከቶ ኣካል መንግስቲ ድሕሪ ምእካቡ ተመሊሱ ኣብ ኣገልግሎት ህዝቢ ከም ዝውዕል ብምሕባር፣ ካብ ዝተፈላለየ ንጥፈታት ኣታዊ ዝረክብ ዜጋ ግብሪ ናይ ምኽፋል ግዴታ ከም ዘለዎ፣ ዘይከፈለ ድማ ብመሰረት ኣዋጅ ግብሪ ኣደዳ መቕጻዕትን ካልእ ስጉምትን ስለ ዝኸውን፣ ዜጋታት ኣብ ግቡእ ግዜኦም ክኸፍሉ ኣዘኻኺሩ። ኣብ ኤርትራ ዝምንጩ ዝኾነ ኣታዊ ዝረኸበ ሰብ፣ ኣብ ኤርትራ ናቱ ምንጪ ናይቲ እቶት ኣብ ኣስመራ፣ ኣብ ኤርትራ ዝኾነ ኣታዊ ዝረክብ ሰብ ኩሉ ግብሪ ክኸፍል ይግባእ። እዚ ሕጊ እዩ። ሕጊ እዚ ኸኣ ብወለንታ ወይ ብድሌት ወይ ብፍቶት ዝግበር ኣይኮነን። ግዴታ ናይ ነፍሲ ወከፍ ከፋሊ ግብሪ እዩ። ናይ ነፍሲ ወከፍ ኣታዊ ዝረክብ ግዴታ እዩ። እዚ ኸኣ መሰል እውን እዩ። ድሕር ደኣ ብግቡእ ደይ ከፊሉ ኸኣ ከም ዝርከብ ክፈልጥ ክኽእል ኣለዎ። ካብ ህዝብን ካብ መንግስትን ዝኽወል ዝኾነ ነገር የለን። ኣብ ገለ ጨናፍር ኣታዊ ውሽጢ ሃገር ብሰንኪ ሸለልትነት ኣባላት ግዳይ ሃልኪ ግዜን ጉልበትን ንኸውን ኣሎና ንዝብል ብኸፈልቲ ግብሪ ዝቐርብ ቅሬታ ኣብ ዝሃቦ ምላሽ፣ ከም ተርእዮ ክህሉ ከም ዝኽእል ዝጠቐሰ ኣቶ ዮሃንስ፣ ተገልጋሊ ከምዚ ከጋጥም እንከሎ ኣብ ግዜኡን ብመርትዖን ንዝምልከቶ ኣካል ሓበሬታ ክህብ ብምልባው፣ ኣብ ገለ ጨናፍር ግን ብሰንኪ ጻዕቂ ተገልገልቲ ምድንጓይ ክረአ ከም ዝጸንሐን ንምእላዩ ብዝለዓለ ደረጃ ይስርሓሉ ከም ዘሎን ገሊጹ። ኣብ ካልኦት ዞባታት ጽቡቕ እዩ ዝኸይድ ዘሎ። ኣብዛ ናይ ዞባ ማእከል ግን፣ ኣብዛ ናይ ቀረጽ፣ ኣብዛ ናይ ዕዳጋ ሓሙስ ቤት ጽሕፈት ጸገም ከም ዝነበረ ተረዲእና። ኣብቲ ናይ ካሸር እዩ ከኣ እቲ ዝለዓለ ነይሩ። ከም ዝሰልጥ ጌርና። ኣብተን ካልኦት ቤት ጽሕፈት ከኣ ዘድሊ መእረምታ ንገብር ኣለና። እንዳገምገምና፣ እንዳገምገምና መእረምታ ንገብር ኣለና። ብንጹር ከኣ ኣብዚ ቤት ጽሕፈት ከም ዝግበር ኣሎ ዝብል ሓበሬታ ድሕር ኣሎ ከኣ ዝያዳ ንሕና እንዳተኸታተልና ንእርም ኣለና ኢና ንብል ዘለና። ምናልባሽ ንሕና ዘይንፈልጦ ካብ ህዝቢ ዘይክወል ነገራት ድሕር ኣሎ ከኣ እቲ ሓበሬታ ተመፂኡናስ ንኽንእርሞስ ድልዋት ኢና። ንዓቕሚ ሰብ ብዝምልከት ኣብ ዝሃቦ ሓበሬታ ድማ፣ ኣብ ገለ እዋናት ንዝነበረ ናይ ተሓዝቲ ገንዘብ ጸገም ንምፍታሕ 50 ዝኾኑ መንእሰያት ብምስልጣን ኣብ ቀረባ እዋን ናብ ስራሕ ንምውፋር መደብ ሒዞም ይሰርሑሉ ምህላዎም ኣረጋጊጹ። ብሕልፊ ኣብ ተሓዝቲ ገንዘብ ቁሩብ ጸገማት ጸኒሕና እዩ። ናይ ተሓዝቲ ገንዘብ ጸገም ነይሩና። ሕጂ ንዕኡ ንምብዳህ ሓደሽቲ ኣባላት ቆጺርና ኣብ ኣስተምህሮ ንህብ ኣለና። ኣብ ዝቕጽል ሰሙን ከኣ ኣብ ስራሕ ክኣትዉ እዮም። ብዘይ ናይ ንግዲ ፍቓድ ኣብ ስራሕ ድለላ ዝተዋፈሩ፣ ምስ ውራያት ዝተኣሳሰር ንጥፈታት ዘካይዱ፣ ገዛ ኣካርዮም ዋጋ ኣትሒቶም ዝነግሩን ካልኦትን ካብቶም ኣታዊታት እናሃለዎም ግብሪ ክኸፍሉ ዘይጸንሑ ተባሂሎም ዝተለለዩ ንጥፈታት ምዃኖም ዝሓበረ ኣቶ ዮሃንስ፣ ኣድላይ ስጉምቲ ከም ዝውሰደሎም ኣነጺሩ። ብግቡእ ግብሪ ንዘይከፈለ ከፋሊ ግብሪ እንዳተኸታተልካ፣ እቲ ግቡእ ኣታዊኡ በቲ ግቡእ ኣታዊኡ ከም ንኸፍል ምግባር እዩ። እዚ ሕጂ እዚ ስራሕ እዚ ግዜ ዝወስድ ክብድ ዝበለ ስራሕ እዩ። ናይ ነብሲ ወከፍ ሰብ እንዳመረጽካ ኢኻ ትገብሮ ማለት እዩ። እቲ ኣታዊ ይሓብእ እዩ ኢልካ ትጥርጥሮ ሰብ ኢኻ እንዳገበርካ ትኸይድ። ካልእ ከኣ ንሕና ሕጂ ኣብኡ ዘተኮረ ስራሕ ኢና ሕጂ ክንሰርሕ ደሊና። ካብዞም ሕጂ ኣብ ኣስመራ ድሕር ደኣ ኢልና ኣብ ሓንቲ ንኡስ ዞባ ኣብታ ምምሕዳር ከባቢ ዘለዉ ከፈልቲ ግብሪ ዓመታዊ ዝኸፈልዎ ግብሪ እንተተረኣየ ኣየናይ እዩ ካብ ግብሪ ንምህዳም ዝፍትን እንዳበልካ እንዳሓረኻ ካብኦም ኦዲት ትገብር ማለት ኢኻ። ሽዑ ግብሪ፣ ተወሳኺ ግብሪ ምስ መቕጻዕቱ ትሓቶ፣ ገበን ምስ ዝኸውን ከኣ ብገበን ክትሓቶ ትኽእል ማለት እዩ። ዋና ዳይሬክተር ክፍሊ ኣታዊ ውሽጢ ሃገር ኣቶ ዮሃንስ ኢሳቕ ኣብ መወዳእታ፣ ኣብ መስርሕ ከጋጥም ዝጸንሐ ጸገማት ንምእላይ ይሰርሑ ከም ዘለዉ ብምርግጋጽ፣ ንዝበለጸ ጽፈትን ኣሳልጦን ተገልገልቲ ሰነዳቶም ኣጻፊፎም ክቐርቡ ተላብዩ። ልምዓት ዓሳ ኣብ ጥዑም ማይ፣ ኣብ ምርግጋጽ ውሕስነት መኣዛዊ መግብን ምምሕያሽ መነባብሮ ኣብ ገጠራት ዝነብር ሕብረተሰብን ዘለዎ ኣበርክቶ ብቐሊል ዝጥመት ኣይኮነን። ካብዚ ብምብጋስ፣ ኣብ ገማግም ባሕሪ ርሒቖም ዝነብሩ ዜጋታት ኣብ ከባቢኦም ኣብ ዝርከባ ዲጋታት ዓሳታት ብምፍራይ ከም ዝምገቡ ንምግባር ኣብ 2017 ዝተጀመረ ፈተነ ጽቡቕ ውጽኢት ተረኺብዎ እዩ። ነዚ ብዝምልከት ኣብ ዞባ ማእከል ንዝተኻየደ ንጥፈታትን ውጽኢቱን ዝምልከት ዓውደ ዘተ ተኻይዱ ኣሎ። ንጸብጻብ ብርሃነ ዓንደመስቀል ሻም ተወልደ ከቕርቦ እዩ። ኣብ ዞባ ማእከል ኣብ ዝርከባ 123 ዲጋታትን ራህያታትን ኣርባዕተ ዓሌታት ዓሳ ንምፍራይ ዝዘተየ ዓውደ መጽናዕቲ ብ23 ጥሪ ተኻይዱ። ብመሰረት ዝተኻየደ መጽናዕቲ፣ ኣብቲ ዞባ ኣብ ዝርከባ ዲጋታት መብዛሕትኦም ኣብ ጥዑም ማይ ዝነብሩ ዓሳታት ክፋረዩን ክዓብዩን ከም ዝኽእሉ ከም እተረጋገጸ ኣብቲ ኣጋጣሚ ተገሊጹ። ሓላፊ ጨንፈር ሚኒስትሪ ሃብቲ ባሕሪ ዞባ ማእከል ኣቶ ኤሳው ትኩ ኣብ ዘስምዖ ቃል፣ ዕላማ እቲ ፕሮጀክት ካብ ገማግም ባሕሪ ርሒቖም ዝነብሩ ዜጋታት ኣብ ከባቢኦም ኣብ ዝርከባ ዲጋታት ዓሳታት ብምፍራይ ዓሳ ከም ዝምገቡን ሃብታም መኣዛዊ ትሕዝቶ ከም ዝረኽቡን ንምግባር ምዃኑ ኣብሪሁ። ምርባሕ ዓሳታት ኣብ ጥዑም ማይ ኣብ ርእሲ እቲ ኣብ ውሕስነት መግቢ ዘለዎ ኣበርክቶ፣ ጽግዕተኛነት ኣብ ቀይሕ ስጋ ኣብ ምንካይ፣ ዕድል ስራሕ ኣብ ምፍጣር፣ ከምኡውን ቀጻልነት ዘለዎ ንኡስ ቁጠባዊ ንጥፈት ኣብ ምርግጋጽ ኣስተዋጽኦ ከም ዝገብር መጽናዕታዊ ወረቓቕቲ ዘቕረቡ ክኢላታት ገሊጾም። ኣብቲ ካብ 2017 ዝተበጋገሰ ናይ 5 ዓመት ፕሮጀክት፣ ኣብ ዲጋታት ተኮር፣ ማይ ነፍሒ፣ ዓዲ ሻኻ፣ ጋላ፣ ሓየሎ፣ ዓዲ ቢደልን ጣዕረሽን ዝተኻየደ ፈተነ ጽቡቕ ውጽኢት ከም እተረኽቦ፣ ብዝሰፍሐ ንምትእትታው ድማ ንሓረስቶት ስልጠናን ጎስጓስን ከም ዝካየድ እውን ተሓቢሩ። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ ቃል፣ ልምዓት ዓሳ ኣብ ጥዑም ማይ፣ ኣብ ምርግጋጽ ውሕስነት መኣዛዊ መግብን ምምሕያሽ መነባብሮ ኣብ ገጠራት ዝነብር ሕብረተሰብን ንዘሎ ኣበርክቶ ኣብ ግምት ብምእታው፣ ኣብ ኩለን ንኡስ ዞባታት ክኢላታት ብምምዳብ ንሓረስቶት ስልጠናታት ክወሃብ፣ ኣብ መኣዶም ድማ ዓሳ ከም ዘዘውትሩ ንምግባር ውሁድ ጻዕሪ ከም ዘድሊ ኣገንዚቡ። ሓላፊ ክፍሊ ሕርሻዊ ልምዓት ዞባ ማእከል ኣቶ የማነ ባይ ብወገኑ፣ ህላወ ዓሳታት ምስ ህላወ ማይ ዝተተሓሓዘ ስለ ዝኾነ፣ ዲጋታት ብድበት ንኸይመልኣ ቀጻሊ ናይ ምዝላይን ምፍዋስ ማይ ኩዖታትን መደባት ክትግበሩ፣ እቲ ማይ ድማ ጽሬቱ ዝተሓለወ ክኸውን ከም ዝግብኦ ኣዘኻኺሩ። ኣብዚ እዋን እዚ ኣብ ዞባ ማእከል፣ ኣብ ንኡስ ዞባ ሰረጀቓ ኣብ 16፣ ኣብ ንኡስ ዞባ በሪኽ ኣብ ሸውዓተ፣ ኣብ ንኡስ ዞባ ጋላ ነፍሒ ኣብ ሽዱሽተ፣ ኣብ ከባቢ ኣስመራ ድማ ኣብ ኣርባዕተ ዲጋታት ዓሳታት ይፋረን ዘተባብዕ ምህርቲ ይርከቦን ከም ዘሎ ኣብ ዝቐረበ ጸብጻባት ተገሊጹ። ኣብ ዞባ ማእከል ልዕሊ 1 ሚልዮን ሜተር ኪዩብ ማይ ዝሕዛ ሽዱሽተ ዓበይቲ ዲጋታት፣ ካብ 500,000 ክሳብ 1 ሚልዮን ሜተር ኪዩብ ዝሕዛ 10 ዲጋታት፣ ክሳብ 700,000 ሜተር ኪዩብ ዝሕዛ ድማ 51 ዲጋታት ኣለዋ። ኣብ ቀጠርን ጀርመንን ዝነብሩ ኤርትራውያን ኣብ ሃገራዊ ጉዳያት ዘትዮም። ካብ ኣብተን ሃገራት ዝርከብ ዲፕሎማስያዊ ማእከላት ዝተረኽበ ሓበሬታ ሃብቶም ፍረዝጋ ኣወሃሂድዎ ኣሎ። ገረመስቀል ገረዝግሄር ከቕርቦ እዩ። ኣብ ቀጠርን ጀርመንን ዝነብሩ ኤርትራውያን በብወገኖም ኣብ ዘካየድዎ ንጥፈታት ህዝባዊ ዲፕሎማሲ ውዳቤታቶም ኣሕይሎም ንዓወት ሃገራዊ መደባት ከም ዝሰርሑ ኣረጋጊጾም። ብመሰረት ዝበጽሓና ሓበሬታ፣ ጨንፈር ህዝባዊ ግንባር ንዲሞክራስን ፍትሕን ኣብ ቀጠር ሓሙሻይ ጉባኤኡ ኣቃኒዑ። ኣምባሳደር ኤርትራ ኣቶ ዓሊ ኢብራሂም ኣብ ዘስምዖ ቃል፣ ሃገራዊ መደባት ልምዓትን መኸተን ብምልኣት ንኽዕወት ብውህደት ምስራሕ ኣገዳሲ ምዃኑ ጠቒሱ፣ ትግባረ ዝሕንጸጹ መደባት ቀጻሊ ገምጋም ክግበረሎም ኣዘኻኺሩ። ሓላፊ ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ቀጠር ኣቶ ሃሽም ማሕሙድ ብወገኑ፣ ምብራኽ ንቕሓትን ምውርጻጽ ውዳበን እቶም ወሰንቲ ረቋሒታት ኣብ ዕማማት ግንባር ምዃኖም ኣብሪሁ። ኣብቲ ጉባኤ ሓዳስ ኣካየዲት ኣካል ናይቲ ጨንፈር ክትምረጽ እንከላ፣ ዝውጠን መደባት ብዓወት ንምስልሳል ዝሕግዝ ውሳነታትን ለበዋታትን ቀሪቡ። እዚ ከምዚ ኢሉ እንከሎ፣ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመን ኣብ ከተማ ከለን ኣብ ዝወደቦ መደብ፣ ኣብ መዓላ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዝውዕል 1480 ዩሮ ተበርኪቱ። ኣደ መንበር ንኡስ ጨንፈር ከለን ወይዘሮ ድሃብ ኢያሱ ኣብ ዘስምዐቶ ቃል፣ ንስንኩላን ዝግበር ምድግጋፍ ናይ ሕልና ዕግበት ዝፈጥር ሰናይ ተግባር ምዃኑ ጠቒሳ፣ እቲ ኣበርክቶ ቀጻልነቱ ውሑስ ክኸውን ናብ ተካእቲ ወለዶ ንምስግጋሩ ክስራሕ ኣዘኻኺራ። ኣብ እምኒ ሓይሊ ንቕሓት ተምሃሮ ኣብ ሕጊ ብምብራኽ ተረኦም ኣብ ምክልኻል ገበን ክብ ንምባል ኣስተምህሮ ተወዲቡ። ኣዛዚ ፖሊስ ንኡስ ዞባ እምኒ ሓይሊ ካፒቴን ኪዳነ ሃይለ ምስ ተምሃሮ ኣብያተ ትምህርቲ ማእከላይን ካልኣይን ደረጃ ኩዶ ብዑር ኣብ ዝገበሮ ርክብ፣ ተምሃሮ ጎኒ ጎኒ ትምህርቶም ዝተፈላለየ ሞያታት ደሊቦም ኣድማዕትን ኣኽበርቲ ሕግን ክኾኑ ዝካየድ ውሁድ ጻዕሪ ክቕጽል ጸዊዖም። ሓላፊ ጨንፈር ሚኒስትሪ ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ፣ ተምሃሮ ዘይስነ ምግባራዊ ጠባያት ንመጻኢኦም ብኣሉታ ዝጸሉ ምዃኑ ተገንዚቦም፣ ኣብ ትምህርቶም ብምድሃብ ፍልጠት ክቐስሙን ብሩህ ህይወት ከውሕሱን ብምዝኽኻር፣ ወለዲ ንተምሃሮ ደቆም ብግቡእ ክከታተሉን ምስ ኣብያተ ትምህርቲ ዝገብርዎ ምትሕብባር ከዛይዱን ጸዊዖም። ተምሃሮ ኣብ ዝሃብዎ ርእይቶ፣ ከምዚ ዝኣመሰለ ጎስጓሳት ንቕሓትካ ኣበሪኹ ቅኑዕ ኣንፈት ዘትሕዘካ ስለ ዝኾነ፣ ቀጻልነት ክህልዎ ተላብዮም። ቀጺሉ ዝቐርብ ኣህጉራዊ ዜና እዩ። ዝኸበርኩም ተዓዘብቲ፣ ንምክትታልኩም ደጊመ ብኽብሪ ዕድም። ፕረዚደንት ቨነዝወላ ኒኮላስ ማዱሮ ኣብቲ ኣብ ምዝዛም ዝመጽእ ወርሒ ሚያዝያ ክካየድ ተወጢኑ ዘሎ ፕረዚደንታዊ ምርጫ ከም ዝወዳደር ብ24 ጥሪ ኣፍሊጡ። ኣብ ቨነዝወላ ስልጣን ሒዙ ዘሎ ብፕረዚደንት ማዱሮ ዝምራሕ ማሕበራዊ ሰልፊ ብሃገራት ምዕራብን ማዕከናት ዜናአንን ከቢድ ተጻብኦታት ክወርዶ እኳ እንተጸንሐ፣ ኣብ ዝሓለፈ ዓመት ኣብ ዝተኻየደ ሓፈሻዊ ባይቶኣዊ ምርጫ ግን ዝለዓለ መናብር ባይቶ ከም ዝሓዘ ይፍለጥ። በዚ ድማ ኣብቲ ካብ 2019 ክሳብ 2025 ንቨነዝወላ ዝመርሕ ንምውሳን ዝካየድ ምርጫ፣ ፕረዚደንት ማዱሮ ዝለዓለ ኢድ ሒዙ ከም ዘሎ እዩ ዝግለጽ። ኣብ ዓለማዊ ዕዳጋ ኣብ ዝሓለፈ ዓመታት ኣጋጢሙ ዝጸንሐ ምንቁልቋል ዋጋ ነዳዲ፣ ኣብታ ቁጠባኣ ኣብ ሰነድ ነዳድን ውጽኢቱን ዝምርኮስ ቨነዝወላ ቁጠባዊ ቅልውላው ኣስዒቡ ከም ዘሎ እዩ ዝሕበር። ብዘይካዚ መንግስቲ ቨነዝወላ ኣሜሪካን መሻርኽታን ብዘካይድኦ ዘለዋ ሽርሕታት ቁጠባ ሃገሩ ንምምሕያሽ ንዝገብሮ ዘሎ ጻዕሪ ዕንቅፋት ይኸውን ከም ዘሎ እዩ ዝገልጽ። ቀዳማይ ሚኒስተር ህንዲ ናሬንድራ ሞዲ ከም ኣካል ናይቲ ኣብ መንጎ ህንድን ሃገራት ደቡባዊ ምብራቕ ኤስያን ዘሎ ቁጠባዊ፣ ንግዳውን ዲፕሎማስያውን ዝምድና ንምድላል ዘካይዶ ዘሎ ጻዕሪ ብ24 ጥሪ ምስ መራሕቲ ፊሊፒንስ፣ ቪየትናምን ሚያንማርን ርክብ ኣካይዱ። ኣብቲ ኣብ ከተማ ኒው ደልሂ ዝተኻየደ ርክብ፣ ፕረዚደንት ሮድሪገ ዱተርተ፣ ላዕለወይቲ ኣማኻሪት መንግስቲ ሚያንማር ኣን ሳን ሱችን ቀዳማይ ሚኒስተር ቪየትናም ንጉየን ሽዋን ፉክን ተሳቲፎም። እቶም መራሕቲ ኣባል ሃገራት ምትእኻብ ሃገራት ኣስያን ኣብቲ ህንዲ ዝወደበቶ ሎሚ 25 ጥሪ ዝቃናዕ ንጸጥታ መጓዓዝያ ባሕሪ ዝምልከት ዋዕላ ንምስታፍ እዮም ከተማ ኒው ደልሂ ኣትዮም። ህንዲ ምስ ሃገራት ኣስያን ኣብ ዝካየድ ንግዳዊ ምልውዋጥ ውሕስነት መጓዓዝያ ባሕሪ ኣገዳሲ ምዃኑ ብምግላጽ፣ ነዚ ንምርግጋጽ ሓባራዊ ጻዕርን ምርድዳእን ክካየድ ከም ዘድሊ ክትገልጽ ጸኒሓ እያ። ኣብቲ ጽባሕ 26 ጥሪ ዝካየድ ጽምብል ምምስራት ሪፓብሊክ ህንዲ ክሳተፉ ናብ ኩሎም 10 መራሕቲ ኣባል ሃገራት ውድብ ሃገራት ደቡብ ምብራቕ ኤስያ ማለት ኣስያን ዕድመ ዘቕረበ ቀዳማይ ሚኒስተር ናሬንድራ ሞዲ፣ ሃገሩ ምስ ኣባል ሃገራት ኣስያን ዘለዋ ዝምድና ንምድልዳል ጻዕርታት ተካይድ ከም ዘላ ሓቢሩ። እንተኾነ ግን ቻይና ምስ ሃገራት ደቡባዊ ምብራቕ ኤስያ ዘለዋ ቁጠባዊ ዝምድና ካብቲ ህንዲ ኣብ 2016 ክሳብ 2017 ምስ ሃገራት ዞባ ዘካየደቶ ናይ 470 ሚልዮን ዶላር ንግዳዊ ምልውዋጥ ብኣርባዕተ ዕጽፊ ዝዓቢ ብምዃኑ ህንዲ ነዚ ሰጊራ ቁጠባዊ ጽልዋ ከተዕቢ ልዑል ጻዕሪ ከም ዘድልያ እዮም ተንተንቲ ዝገልጹ። ብ23 ጥሪ ምሸት ኣብ ከተማ ቤንጋዚ ሊብያ ብዝተኻየደ ማንታ መጥቃዕቲ ቦምብ 35 ሰባት ከም እተቐትሉን ዓሰርተታት ካልኦት ከም ዝቖሰሉን ሰብ መዚ እታ ከተማ ብምጥቃስ ማዕከናት ዜና ኣቃሊሐን። እቲ ቀዳማይ መጥቃዕቲ ኣብ ኣፍ ደገ ኣብ ማእከላይ ሸነኽ እታ ከተማ ዝርከብ መስጊድ ምእመናን ስግዳን ዛዚሞም ኣብ ዝወፅሉ ዝነበሩ እዋን ክፍጸም እንከሎ፣ እቲ ካልኣይ መጥቃዕቲ ድማ ኣስታት 15 ደቓይቕ ድሕሪኡ ረድኤት ክህቡ ዝመጹ ሰብ መዚ ሲቪላዊ ድሕነትን ኣባላት ጸጥታን ኣብቲ ከባቢ ኣብ ዝተኣከብሉ ከም ዘጋጠመ ተገሊጹ። ሓያሎ ካብቶም ዝቖሰሉ ከቢድ ማህሰይቲ ዝወረዶም ብምዃኖም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጥዕና ከተማ ቤንጋዚ ኣሚቶም ኣለዉ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ንመራሒ ሊብያ ነበር ሙዓመር ቃዛፊ ካብ ስልጣን ንምእላይ ኣብ 2011 ብኪዳን ሰሜን ኣትላንቲክ ኔቶ ድሕሪ ዝተመርሐ ወራር ሊብያ ኣብ ግጭት ሕድሕድ ተሸሚማ መጫጭሒት ግብረ ሽበራውያን ጉጅለታት ኮይና ከም ዘላ ጸብጻባት ይጠቕሱ። ከተማ ቤንጋዚ ድማ ቀንዲ ዕላማ መጥቃዕትታት ናይቶም ጉጅለታት ኮይና ምጽናሓ እዩ ዝግለጽ። ንግዳዊ ስምምዕ ኤስያን ፓሲፊክን ኣብ ዝመጽእ ወርሒ መጋቢት ኣብ ቺሊ ኣብ ዝካየድ ዋዕላ ክኽተም ኣብ ስምምዕ ከም እተበጽሐ ቀዳማይ ሚኒስትር ኣውስትራልያ ማልኮም ተርንቡል ብ24 ጥሪ ሓቢሩ። ጎኒ ጎኒ እቲ ኣብ ዳቮስ ስዊዘርላንድ ዝቃናዕ ዘሎ መበል 48 ዓመታዊ ኣህጉራዊ ዋዕላ ቁጠባ ኣብ ዘውሃቦ መግለጺ እቲ ቀዳማይ ሚኒስትር ዝተመሓየሸ እማመ ናይቲ ክኽተም ዝድለ ስምምዕ ቀሪቡ ብምህላው ኣቐዲማ ተማቲኣ ዝነበረት ካናዳ ከም እትጽንበሮ ከም ዘረጋገጸት ኣፍሊጡ። በዚ መሰረት ድማ እቲ ጃፓን ክትደፍኣሉ ዝጸንሐት ንግዳዊ ስምምዕ ኤስያን ፓሲፊክን ወከልቲ 11 ሃገራት ድሕሪ ሓደ ወርሒ ኣብ ቺለ ተራኺቦም ክታሞም ከንብርሉ ትጽቢት ይግበር። ኣብቲ ኣሜሪካ ዘንሰሓበትሉ ንግዳዊ ስምምዕ ክኽትማ ምዃነን ዝተገልጻ ሃገራት ኣውስትራልያ፣ ብሩነይ፣ ቺለ፣ ማሌዥያ፣ ሜክሲኮ፣ ኒውዚላንድ፣ ፔሩ፣ ሲንጋፖር፣ ቪየትናምን ካናዳን እየን። ሚኒስተር ቁጠባ ጃፓን ኣብ ዝሃቦ ጋዜጣዊ መግለጺ፣ እቲ ንግዳዊ ስምምዕ ነቲ እናዛየደ ዝመጽእ ዓቃባውን ንኣህጉራዊ ንግዳዊ ሽርክነት ዝሓላልኽን ኣተሓሳስባታት ኣብ ምቅላስ ኣስተዋጽኦ ከም ዝህልዎ ኣረዲኡ። ኣብ ፈረንሳ እዛ ዘለናዮ ወርሒ ጥሪ ኣብ ዝሓለፈ 100 ዓመታት ዝለዓለ መጠን ዝናብ ዝወቕዓላ ምዃና ኣብ ዝግለጸሉ ዘሎ፣ ንከተማ ፓሪስ ሰንጢቑ ዝሓልፍ ፈለግ ሴነ መሊኡ ብምፍሳሱ ብዝሰዓበ ሓደጋ ዕልቕልቕ መስመራት መጓዓዝያን ዕለታዊ ንጥፈታት እታ ከተማን ከም እተሰናኸለ ተሓቢሩ። ብሰንኪ እቲ ኩነታት ኣብ 23 ምምሕዳራት ከባቢ ከተማ ፓሪስ ናይ ባህርያዊ ሓደጋ መጠንቀቕታ ክእወጅ እንከሎ፣ መስመራት ባቡር ምድርን ሓያሎ ቀንዲ መስመራት ጽርግያን ከተማ ፓሪስ ከም እተዓጽወ ተገሊጹ። ብዘይካዚ ኣብ ዓሚቕ ከባቢ ዝርከብ ኣባይቲ ብምዕልቕላቑ ሓያሎ ነበርቲ ናብ ውሑስ ከባቢ ክግዕዙ ተገዲዶም ኣለዉ። ኣሃዱታት ሲቪላዊ ድሕነት ፓሪስ እቲ ብርቱዕ ዝናብ ንዝመጽእ መዓልታት ክቕጽል ምዃኑ ዝእምት ትንቢት ኩነታት ኣየር ስለ ዘሎ፣ ዜጋታት ካብ ተወሳኺ ባህርያዊ ሓደጋታት ክጥንቀቑ ጸዊዖም ኣለዉ። ኣብ ፈረንሳ ንመዓልታት ብዝቐጸለ ብርቱዕ ዝናብ መብዛሕትኡ ኣፍላጋት መሊኡ ከም ዝፈሰሰ ጸብጻባት ይሕብሩ። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝኸበርኩም ተዓዘብቲ ንስለ ምክትታልኩም እናመስገንኩ ምስ ዝተረፉ መደባት ኤሪ ቲቪ እሓድገኩም። ብወገነይ ብሩህ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ክለብ ብሽክለታ ዞባ ማእከል ኣስፔኮ ካብ ዕለት 26 ክሳብ 29 ጥሪ ኣብ ዝእንገድ ዙር ዚባንስ ኣልጀርያ ንምስታፍ ትማል ንግሆ ናብ ኣልጀርያ ጌሻ። እዛ ክለብ ንተቐዳደምቲ ኣሮን ደብረጽዮን፣ ኣቤል ተወልደመድህን፣ ዮሃንስ ወልደሩፋኤል፣ ኣኽሊሉ ገብረህይወት፣ ናሆም መልኣከ፣ ሰመረ ዓንደማርያም ሒዛ ብኣሰልጣኒ ሙሉጌታ የማነ ተመሪሓ ናብዚ ውድድር ንምስታፍ ነቒላ ዘላ። ብጀካዚ መካኒክ ናይታ ክለብ ኢስማዒል ዑመር ከምኡ እውን ጠርናፊ ናይታ ክለብ ኣቶ ሰመረ ገብረመስቀል ምስዛ ክለብ ናብ ኣልጀርያ ተጓዒዞም ከም ዘለዉ ሃገራዊ ፌደሬሽን ብሽክለታ ኤርትራ ኣፍሊጡ። ዙር ዚባንስ ኣብ ሃገር ኣልጀርያ ካብ ዝእንገዱ ዙራት እቲ ዝዓበየ ኮይኑ ናይ 2.2 ደረጃ ዘለዎ እዩ። ናይ ሎሚ ዓመት ዙር ኣርባዕተ መድረኻት ዝሓቖፈ ኮይኑ ብጠቕላላ 617 ኪሎ ሜተር እዩ ክሽፍን። ኣብዚ ውድድር ንምስታፍ 17 ጋንታታት ተሳታፍነተን ከረጋግጻ ከለዋ ካብዚአን ሰለስተ ሃገራውያን ጋንታታት ማለት ሞሮኮ፣ ቱኒዝያ፣ ዮርዳኖስ ክኾና ከለዋ ናይ ኮንቲኔንታል ጋንታታት ጀርመን፣ ስጳኛ፣ ሆላንድ፣ ፖርቱጋል፣ ኢራን ከምኡ እውን ጋንታታት ኣልጀርያ ክሳተፋ ምዃነን ዝወፀ መደብ ይሕብር። ክለብ ኣስፔኮ ኣብ ከም ዙር ሩዋንዳ ዝኣመሰሉ ውድድራት ብምስታፍ ብክለብ ከም ዝተዓወተት ይዝከር። ናይ ካልኣይ ሴምስተር ስፖርታዊ ንጥፈታት ቤት ትምህርቲ ዋርሳይ ይከኣሎ ሳዋ ብውዕውዕ ስፖርታዊ መንፈስ ፈሊሙ። ኣብ ግጥም ኩዕሶ እግሪ ደቂ ተባዕትዮ ደንደን ንመቓልሕ፣ መቓልሕ ንኦማል፣ ደንደን ንፈንቅል ብተመሳሳሊ 1-0 ዝኾነ ውፅኢት ክስዕረ እንከለዋ ጋንታ ቢሻ ድማ ንፈንቅል 3-2 ኣሰኒፋታ። ኣብ ግጥም ኩዕሶ እግሪ ደቂ ኣንስትዮ ደንደን ንሆሚብ 4-1፣ ዛራ ድማ ንደንደን 1-0 ስዒራታ። ዓራግ ምስ መሰል፣ ዛራ ምስ ቤሉል፣ ቤሉል ምስ ዓራግ፣ መሰል ምስ ሆሚብ ብተመሳሳሊ ሸቶ ከይተመዝገቦ ዝተፈጸመ ጸወታ ኣካይደን። ኣብ ግጥም ኩዕሶ ሰኪዕ ደቂ ተባዕትዮ ኦማል ንፈንቅል 60 ብ56፣ መቓልሕ ንቢሻ 66 ብ45፣ መቓልሕ ንደንደን 66 ብ24፣ ፈንቅል ድማ ንቢሻ ብገፊሕ ውፅኢት 90 ብ39 ተዓዊታትላ። ኣብ ተመሳሳሊ ውድድር ደቂ ኣንስትዮ ዛራ ንመሰል 46 ብ36፣ ደንደን ንቤሉል 41 ብ15፣ ዓራግ ንሆሚብ 20 ብ18፣ ደንደን ንሆሚብ 30 ብ29፣ ዓራግ ንመሰል 36 ብ18፣ ከምኡ ድማ ዛራ ንቤሉል 55 ብ16 ዝኾነ ውፅኢት ስዒረነን። ኣብ ውድድር ኩዕሶ መርበብ ደቂ ተባዕትዮ ደንደን፣ ኦማል፣ ቢሻን ብተመሳሳሊ ውፅኢት 3-1 ክስዕረ እንከለዋ መቓልሕ ንቢሻ 3-0፣ ኦማል ከኣ ንፈንቅል 3-2 ፋኒነን። ኣብ ግጥም ኩዕሶ መርበብ ደቂ ኣንስትዮ ዓራግ ንዛራ 3-2፣ ዓራግ ንሆሚብ፣ ደንደን ንቤሉል፣ መሰል ንደንደን ብተመሳሳሊ ውፅኢት 3-1 ክረትዐ እንከለዋ ጋንታታት ዛራን ሆሚብን ከኣ ኣብ ልዕሊ መጋጥምተን መሰልን ቤሉልን ብተመሳሳሊ ውፅኢት 3-0 ተዓዊተን። ኣብ ውድድር ኣትሌቲክስ 100 ሜትሮ ደቂ ተባዕትዮ ቴድሮስ በረኸት ካብ መቓልሕ፣ ኣብርሃም ነጋሲ ካብ ቢሻ፣ ከምኡ ድማ ዩኑስ ሱሌማን ካብ ደንደን ካብ ቀዳማይ ክሳብ ሳልሳይ ወፂኦም። ኣብ ውድድር ደቂ ኣንስትዮ ሚካል ጸገዛብ፣ ሰምሃር ኣባድን ክልቲአን ካብ ጋንታ ቤሉል ተኸታቲለን ቀዳሚትን ካልኣይትን ክወጻ ከለዋ ሳሮን ኣኽሊሉ ካብ ሆሚብ ድማ ሳልሰይቲ ኮይና ንውድድራ ፈጺማ። ስፖርታዊ ውድድራት ቤት ትምህርቲ ዋርሳይ ይከኣሎ ሳዋ ብዝተፈላለዩ ውድድራት ክቕጽል እዩ። ስፖርታዊ ቅነ ተምሃሮ ማእከላይ ደረጃ ኣብያተ ትምህርቲ ንዞባ ኣቑርደት ተዛዚሙ። ኣብዚ ካብ 4 ታሕሳስ ክሳብ 18 ጥሪ ዝተኻየደ ስፖርታዊ ቅነ ተምሃሮ ኣብ ውድድራት ኩዕሶ እግርን ቅድም ብሽክለታን ተጸሚዶም ቀንዮም። ኣብቲ ዝተኻየደ ውድድራት ድማ ኣብ ቅድም ብሽክለታ ካብ ደቂ ኣንስትዮ ቀዳሚት ኣይዳ ነባይ፣ ካልኣይቲ ዊንታ ኣብርሃም፣ ሳልሰይቲ ልዋም ተስፋ ሚካኤል። ካብ ደቂ ተባዕትዮ ቀዳማይ ኣሕመድ ሳልሕ፣ ካልኣይ ሳሙኤል ፍስሃየ፣ ሳልሳይ ፊልሞን መሓሪ። ኣብ ኩዕሶ እግሪ እውን ብደረጃ ክፍሊ ዝቖማ ጋንታታት ልዑል ተወዳዳርነት ከም ዘርኣያ ተፈሊጡ ኣሎ። ዕዉታት ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ጨንፈር ሚኒስትሪ ትምህርቲ ንዞባ ኣቑርደት ተቐቢሎም።